ሰላም ክትኮኑ ተስፋ ንገብር። ንሕና ካብ ሙኒ ኢንተርቴይንመንት ኮይና ብነውርዶ ዝተፈላለየ መደባት ንክትከታተሉ ሳብስክራይብ ብምግባር ዘዘውረድናዮ ሓድሽ ቪድዮታት ክትርእዩ ትኽእሉ ኢኹም። ሎማዓንቲ ሒዘልኩም ቀሪበ ዘለኹ ኣርእስቲ ብዛዕባ ጥሜት እዩ። ሕራይ እምበኣር ኣብ መደበይ ክኣቱ። ሎማዓንቲ ክዛረበኩም ደልየ። እሱ ኸዓ ብዛዕባ ጥሜት እዩ፣ ከምቲ ዝበልኩኹም ማለት እዩ። እንታይ እዩ ብዛዕባ ጥሜት ትብሉ ትህልዉ? ጥሜት ኣብ መግቢ ጥራይ ኣይኮነን። ጥሜት ኣነ ሓጎስ ጠምየ ሓጎስ ክበልዕ እውን ክብል ይኽእል እየ። ጥሜት ኣብ መግቢ ጥራይ እዩ እንተ ደኣ ኢልካ ትሓስብ ትኾንካ፣ ጌጋ ርድኢት እዩ። እንታይ እየ ክብለኩም ዝደልየ? ኣነ ዝዛረቦ እመኑኒ ኣይብለኩምን እየ። ኣነ ዝብለኩም ግን ካብቲ ኣነ ዝዛረቦ ዝጠቕመኩም እንተ ደኣ ረኺብኩም ተጠቀሙሉ፣ ውሰድዎ። ሰብ ክዛረብ ከሎ እኮ ብዙሕ ማዕጾታት እዩ ዝኸፍት። ኣበየናይ ማዕጾ ክትኣቱ ኸዓ ንዓኻ ይምልከት ማለት እዩ። ሓደ ነገር ዘስተብሃልኩሉ ኣብ ኩላትና ሰባት ማለት እዩ፣ ኣብ ህይወትና ክንቅይሮ ንደሊ እንተ ደኣ ኣሎ ወይ ዝደለናዮ እንተ ደኣ ዘይበጺሕናዮ፣ ከምኡ እውን ሰባት ኣባና ዘውርድዎ ጉድኣት ቀሊል ኣይኮነን። ሓንሳብ ብጽቡቕ መገዲ እንተ ደኣ ተበጊስካ፣ ወላ እቲ ጎልጎል እዩ ዝሕርፍፍ። ኣብ ሓደ ጽሑፍ እንታይ ርእየ መሲልኩም? ሕጅስ በቃ ወዲኤ እንተበልኩስ፣ ሰብ እንቋዕ ሓጎሰካ ይብለኒ፣ ዓለም ከኣ ሓንቲ ደቂቕ ጥራይ ተጸበየኒ ትብለኒ ኢልዎ። እወ፣ ምኽንያቱ ዓለም ሓይላ ከተርእየካ እያ ትደሊ። ንኽገርመካ ግን፣ እቲ ውሽጥኻ ዘሎ ሓይሊ ካብቲ ናይ ዓለም ሓይሊ ይብርትዕ እዩ። ከተለልዮ ጥራይ ዘለካ። ሓደ ዓመት ካብ ጸገም ነጻ ኾንካ ተዝንበርሲ እንታይ ምገበርካ? ሓደ ተጻዋታይ ዝኾነ ሰብ እንታይ ገይሩ መሲልኩም? ንሽግር የሕሊፈያ እንተበልኩስ ንእሽተይ ሓፍታ ሓሊፋ ትጸንሓኒ ኢልዎ። ሓደ ክትገብርዎ ዘለኩም ኣብ ህይወት ተቐባልነት ክህልወኩም ኣለዎ። ትደሊ ግን ክትቅበል ዘይትኽእል እንተ ደኣ ኾንካ፣ እቲ ዝደለኻሉ ትረኽበሉ ዘሎ መንገድታት ከማን ዕጹው እዩ። ምስ ውሽጥኻ ተዘራረብ ንኽትቀስን ህይወትካ ንኽዕረ። ኣብ ውሽጥና ክልተ ነገር እዩ ዘለና፣ ጽቡቕን ሕማቕን። እቲ ሕማቕ እንታይ ይብለና መሲልኩም? ንዝኾነ ነገር እንተ ደኣ ተበጊስና፣ ኣይትኽእሎን ኢኻ፣ ኣይትኽእልን ኢኻ፣ ኣይትጠቅምን ኢኻ፣ ኣይትዕወትን ኢኻ እንዳበለ ዝርብሸና ዓይነት መንፈስ እዩ። ከምዚ ክብለና ከሎ ግን ኣይክእልን እየ ኢልና ደይኮነ ኮፍ ክንብል ዘለና። ይኽእል እየ፣ ኖ ክትስእ እየ። በቃ ከምዚ ኢልና እንተ ደኣ ተበጊስና ጥራይ ኢና ክንዕወት ንኽእል። ኣነ ዝገረመኒ ነገር እንተ ደኣ ኣሎ ኮይኑሲ፣ በርበረ፣ ማይ፣ ጨው፣ ዘይቲ እንዳበልዑ ዝሃብተሙ ሰባት ኣለዉ እንተዝብለኩም ምኣመንኩም ዶ? በርበረ ዝጨኑ ሽግር የሕሊፎም ንሓጎስ ዝደልዩ ሰባት ግን ርእየ ኣይፈልጥን እየ። ንሓጎስ ኣይትኸዳን ኢኻ። ሓጎስ ኣብ ውሽጥኻ ኢኻ ትረኽባ። ነብስኻ ምስ ኣላለኻ፣ ምስ ነብስኻ ምስ ተዘራረብካ። መጀመርታ መን ኢኻ ንስኻ? እንታይ ትሓስብ? እንታይ ትገብር? ተቐባልነት ኣለካ ዶ? ተጻዋርነት ኣለካ ዶ? ሰብ ከትብድል ዶ? ሰብ ትፈርድ ዶ? ተስፋ ክትቆርጽ ዶ? ነዘን ሕቶታት እዚአን ምስ መለስካየን ጥራይ ኢኻ ምስ ነብስኻ ክትላለ ትኽእል። ተቐባልነት ኣብ ህይወት ኣገዳሲ እዩ፣ ልክዕ ከም ሓመድ ንተኽሊ። ተጻዋርነት ኣገዳሲ እዩ፣ ልክዕ ከም ወርቂ ኣብ ሓዊ ማለት እዩ። ተስፋ ዘይምቑራጽ ከኣ ናይ ህይወት መሰጎሚ እዩ። ሰብ ዘይምብዳል ቅሳነት መርከቢ፣ ሰብ ዘይምፍራድ ከኣ ኣብ ሓጢኣት ዘይመእተዊ እዩ። ሓንቲ ንእሽተይ ታሪኽ ከዕልለኩም። ንሓደ ሰብ በቃ ሰባት ብጣዕሚ ይንዕቅዎ፣ በቃ ከምዚ ይፍንፍንዎ፣ ኣይትረብሕን ኢኻ እንዳበሉ ዝርሕቅዎ ዝነበሩ ሰብ ነይሩ። ድሓር ዓቕሉ ምስ ጸበቦ ናብ ሓደ ሰብኣይ ከይዱ። ኣንታ ኣቦ፣ ኣነስ ኩሉ ሰብ እዩ ዝፍንፍነኒ፣ ከም ዘይረብሕ ከኣ ይነግሩኒ። ኣነ ኸኣ ይገርመኒ፣ ብኸመይ ግን ከም ዘይረብሕ ፈሊጦም ንነብሰይሲ ልዕለይ ፈሊጦማ ማለት ድዩ? ኢሉ ነቲ ሰብኣይ ሓቲትዎ ማለት እዩ። እቲ ሰብኣይ ኣተኪሩ ጠሚትዎ። ኣነ ኣይምልሰልካን እየ፣ ንሶም ክምልሱልካ እዮም። ኪድ ብዛዕባ ህይወት ተዛረብ ኢሉ፣ ብዛዕባ ህይወት ንኽዛረብ ምኽሪ ሂብዎ ማለት እዩ። ድሓር እቲ ሰብ ከይዱ ብዛዕባ ህይወት ክዛረብ ምስ ጀመረ፣ እቶም ዝንዕቅዎ ዝነበሩ ሰባት፣ ኣይትረብሕን ኢኻ ዝብልዎ ዝነበሩ ሰባት ሰሚዖሞ ማለት እዩ። እዋ፣ እዚ ደኣ ትማሊ ትማሊ ንጸርፎ ዝነበርና እንድዩ ኢሎም በቲ ናቱ ትዕድልቲ በቃ ተገሪሞም ክቐርብዎ ጀሚሮም። ድሓር ናብቲ ሰብኣይ ተመሊሱ፣ ኣቦ፣ እቶም ዝነዓቑንስ መን እየ ምስ ፈለጡ ተመሊሶም ቀሪቦምኒ ኢሉ ተዛሪብዎ ማለት እዩ። ንስኻ ኸ እንታይ ትብለኒ ምስ በሎ፣ እቲ ሰብኣይ ጽቡቕ ብምባል መሊሱሉ ማለት እዩ። ንስኻ ዓንጃል ነብስኻን ትዕድልትኻን ስለ ዘየላለኻ፣ ንሶም ከ ዓንጃላት ከይፈለጡኻ ስለ ዝፈረዱኻ ኢልዎ ይበሃል ማለት እዩ። እተን ሎሚ ንበልዐን እንቃቕሖ ንድሕሪ ቁሩብ መዓልታት ጨቓዊት ምኾና ነይረን። ሰብ ከኣ ጽባሕ ንጎ እንታይ ከም ዝኸውን ከይፈለጥና፣ እንታይ እዩ ከይፈለጥና ምፍራድ ጽቡቕ ኣይኮነን። እቶም ሎሚ ንዓኹም ዝንዕቁኹም ጽባሕ ነብስኹም ምስ ፈለጥኩም ከኽብሩኹም እዮም። እንተ ደኣ ቅድሚ ሕጂ ርኢኹሞ ዘይትፈልጡ ነገር፣ እንተ ደኣ ደሊኹም ቅድሚ ሕጂ ጌርኩሞ ዘይትፈልጡ ነገራት ክትገብሩ ግድን እዩ። መን እዩ ንዓይ ኣይትረብሕን ኢኻ ዝብለኒ ኢልካ ተስእ ጉንዲ ኮንካን ኣብ ሓደ ቦታ ጥራይ ጠጠው ትብል። እቲ ኣብ ህይወት ዝበርትዕን ዝጸብቕን ሕነ እንተ ደኣ ኣሎ ኮይኑ፣ እቲ ሰባት ክትበጽሖ ኣይትኽእልን ኢኻ ዝበሉኻ ክትበጽሖ ትትስአሉ ወይ ትሕዘሉ ሕነ እዩ። ሰባት ካብ ኣብቲ ናትካ መንገዲ ትጓዓዞ ወይ ዕላማኻ እንተዘይስሒቖም እቲ ናትካ መንገዲ ንእሽተይ ማለት እዩ። ምኽንያቱ እቲ ሰሓቖም መግለጺ ሓጎስ ኣይኮነን ወይ መስሓቕ ስለ ዝገበርካ ኣይኮነን፣ ምብጫው እዩ ዝበሃል። እዚ ኸኣ ተረፍ ሕርቃን እቲ ንሶም ክኸድሉ ዘይክእሉ ንስኻ ስለ ትኸደሉ ስለ ዝረኣዩኻ እዩ። እዚ ኸኣ ከኹርዓካ እዩ ዝግብኦ፣ ምኽንያቱ ናይ ጽባሕ ነጸብራቕ ስለ ዝኾንካ ንስኻ ናቱ ማለት እዩ። ኣብ ህይወት ንሓጎስ ጠሚኻ ክትበልዕ ክትጓዓዝ እንከለኻ፣ ንኽትጅምር ብሉጽ ክትከውን ዘይኮነስ ብሉጽ ንኽትከውን ክትጅምር ኣለካ። ኣብ ህይወትካ ዓወት፣ ሓጎስ እንተ ደኣ ደሊኻ ከም ዕላማ ጌርካ ውሰዶ እምበር ከም በጻሕክዎ ጽቡቕ ኣይበጻሕክዎን ከኣ ባዕሉ ይፈልጥ ኣይኮነን። ንስኻ እቲ እንታይ ዘጋጥመካ ዘይኮንካስ እቲ እንታይ ክትከውን መሪጽካ እዩ። ምኽንያቱ እቲ ዘጋጥመካ ነገር ኣዝዩ ውሑድ እዩ፣ ካብቲ ንስኻ ትኸዶ ኣይበዝሕን እዩ። መርከብ ኣብ ባሕሪ ዝኾነ ነገር ከይተበላሸዋ ጸጥ ኢሉ ዝነበረ ባሕሪ ኣይውሕጣን እዩ፣ ኣይስሕባን እዩ። ንዓኻ ኸኣ ኩሉ ናይ ሰብ ሕማቕ ሓሳባት ኣብ ነብስኻ ከይፈቐድካሉ ኣይስሕበካን ኣይውሕጠካን እዩ። ምኽንያቱ ብሉጽ ርእሲ ሓሳባት የከፋፍል፣ ትርጉም ዘለዎ ርእሲ መደባት ይሰርዕ፣ ንእሽተይ ርእሲ ኸኣ ብዛዕባ ሰባት ዘሎን ዘየለን ክዛረብ ይውዕል። ንስኻትኩም ግን ካብቶም ብሉጽ ርእሲ ዘለዎም ክትኮኑ እየ ዝደሊ። ርዱእ መታን ንክኸውን ካልኣይ ግዜ ክደግመልኩም። መርከብ ኣብ ባሕሪ ዝኾነ ነገር ከይተበላሸዋ ጸጥ ኢሉ ዝነበረ ባሕሪ ኣይውሕጣን እዩ። ንዓኻ ኸኣ ኩሉ ናይ ሰብ ሕማቕ ሓሳባት ኣብ ነብስኻ ከይፈቐድካሉ ኣይውሕጠካን እዩ፣ ኣይስሕበካን እዩ ድማ። ምኽንያቱ ብሉጽ ርእሲ ሓሳባት የከፋፍል፣ ትርጉም ዘለዎ ርእሲ መደባት ይሰርዕ፣ ንእሽተይ ርእሲ ኸኣ ብዛዕባ ሰባት ዘሎን ዘየለን ክዛረብ ይውዕል። ኣነ ኸኣ ካብቶም ብሉጻት ርእሲ ዘለዎም ክትኮኑ እየ ዝደልየኩም። እታ ካልኣይቲ ነጥበይ ድማ፣ ኣነ ካብቶም ንዓይ ኣብ ህይወተይ ዘሕርቑን እኳ ዘይኮኑሲ ብጣዕሚ ዘደንግፁን ዓይነት ሰባት ተዳ ኣለዉ ኮይኖም እቶም በፂሕናዮ ፅቡቕ ኣይበፃሕናዮን ካብ በዓል ፈልጥ ኢሎም ዝጓዓዙ ሰባት እዮም ማለት እዩ። ኣነ ወላ ንሓጎስ ክሕጎስ ኢለ እንተ ደኣ ወሲነ ከም ዕላማ ገይረ እየ ዝወስዶ። ከም ዕላማ ጌርካ ተዘይወሲድካ ኻ ክትበፅሖ ኣይትኽእልን ኢኻ። ዕላማ ኸዓ ይፈላለዩ። ዕላማ ዘለዎ ሰብ ብዙሕ እዩ፣ ዝበፅሖ ግን ውሑድ እዩ። ካብቶም ውሑዳትን ዕላማና ንበፅሕን ሰባት ክትከውን እየ ዝደሊ። ኣብ ህይወት ቀስ ኢልካ ምጓዓዝካ ፀገም የብሉን። እቲ ፀገም ዘለዎ እቲ ተበጊስካ ተቋርፆ መንገዲ እዩ። ኣብ ህይወትካ ክሳብ እቲ ትደልዮ ትረክብ፣ ክሳብ እቲ ዕላማኻ ትበፅሖ፣ መቸም ዕላማ ዘይብሉ ሰብ የለን፣ ኩላትና ንፈልጦ እዩ። ነቲ ዕላማኻ ንኽትበፅሖ ግን ቀልጢፍካ ኺድ። ቀልጢፍካ እንተ ደኣ ክትከይድ ዘይትኽእል ትኾንካ ድማ ቀስ ኢልካ ኺድ። ቀስ ኢልካ እንድሕር ክትከይድ ዘይትኽእል ትኾንካ ፊሖኽ ፊሖኽ ዳበልካ ኺድ። ፊሖኽ ፊሖኽ ዳበልካ እንተ ደኣ ክትከይድ ዘይትኽእል ትኾንካ ኸ ኣንከራሩ። እቲ ዘገድስ ዕላማኻ ዘይምግዳፍ እዩ። ጥሜት ናይ ዕላማ፣ ናይ ሓጎስ፣ ናይ ቅሳነት ዘለዎ ሰብ ድማ ከረውረው ኢሉ ንሓጎስ ይብልዓያ። ጥሜት ኣብ ምግቢ ጥራይ ኣይኮነን። ተጠሚኻ ምግቢ በሊዕኻ ትጸግብ። ሓጎስ እንተ ደኣ ስኢንካ፣ ቅሳነት እንተ ደኣ ስኢንካ ድማ ተቓሊስካ፣ ከም ዕላማ ጌርካ ነቲ ሓጎስ፣ ነቲ ቅሳነት ወሲድካ ድማ ክትጸግብ ትኽእል ኢኻ። በቃ ናይ ዘለኣለም ዕግበት ማለት እዩ እዚ። ኣብቲ ትደልዮ ዕላማ ምስ በጻሕካ፣ እቲ ትደልዮ ኩሉ ተቓሊስካ ምስ ረኸብካዮ ኸዓ ሽዑ እዩ ዘሎ ጽጋብ። ሽዑ እዩ እቲ ጥሜትካ ዝኸይድ። ሽዑ እዩ ጥሜትካ ዝርሳዕ። ስለዚ ጥሜት ኣብ መግቢ ጥራይ ዘይኮነ፣ ጥሜት ኣብ ኩሉ፣ ኣብ ኩሉ ዕላማ፣ ክንጓዓዞን ክንበጽሖን ንደሊ እንተ ደኣ ኣሎ ኮይኑ ጥሙያት ምዃንና እዩ ዝፈልጥ ኣነ። Thank you so much ስለ ምክትታልኩም። ዝመጽእ ግዜ ብኻልእ መደብ ክሳብ ንራኸብ ኣብ ሙኒ ኢንተርቴይንመንት ብንዝርግሖ መደባት ድማ ኮመንት እንዳጸሓፍኩም፣ ሼር እውን እንዳገበርኩም ነቲ ዘይበጽሖ ሰብ ማዕዳ ዘድልዮ ሰብ ትብልዎ ይሕዋትኩም ይሕዋትና ኩሎም ማለት እዩ ንኽበጽሖም ሼር ብምግባር፣ ሳብስክራይብ ብምግባር ደደውርናዮ ቪድዮታት ክትርእዩ ትኽእሉ ኢኹም። Thank you so much። ብሽም ሙኒ ኢንተርቴይንመንት እንዳመስገንኩ ሰሰናዩ።